ተሳተፍቲ ኣህጉራዊ ሲምፖዝየም ውድብ ሓድነት ሞያዊ ማሕበራት ኣፍሪቃን መበል 38 ኣኼባ ሓፈሻዊ ባይቶ ናይቲ ውድብን ኣብ ኤርትራ ንዝተገብረሎም እንግዶትን ዘስተማቕርዎ ሰላምን ብኣድናቖት ገሊጾም። ብዛዕባ ኤርትራ ንሰምዖ ዝነበርናን ብኣካል ዝተዓዘብናዮን ክልተ ጫፋት እዩ ዝበሉ እቶም ወሃብቲ ርእይቶ፣ ኣብ ኤርትራ ንዘሎ ጸጥታን ምርግጋእን ብኣብነት ብምጥቃስ ኣብ ኩሉ ንጥፈታቶም ብኣካላት መንግስትን ህዝብን ዝተገብረሎም ምትሕብባር ድሕሪ ምምስጋን፣ ናብ ሃገራቶምን ቦታ ስርሖምን ምስ ተመልሱ ብዓቕሞም ሓቀኛ ስእሊ ኤርትራ ንምንጽብራቕ ከም ዝጽዕሩ ኣረጋጊጾም። ውድብ ሓድነት ሞያዊ ማሕበራት ኣፍሪቃ ብ23ን 24ን ለካቲት ኣብ ኣስመራ ኣህጉራዊ ሲምፖዝየም ከቃንዕ እንከሎ፣ ብ25 ለካቲት ድማ መበል 38 ኣኼባ ሓፈሻዊ ባይትኡ ከም ዘካየደ ይፍለጥ። ኣብቲ ኣህጉራዊ ሲምፖዝየም ካብ 48 ሃገራት ኣፍሪቃ ዝመጹ ሓለፍቲ ማሕበራት ሰራሕተኛታት፣ ከምኡውን ወከልቲ ኣህጉራዊ ውድብ ዕዮ፣ ፌደሬሽን ሞያዊ ማሕበራት መላእ ቻይና፣ ሰለስተ ማሕበራት ሰራሕተኛታት ኢጣልያን ማሕበር ሰራሕተኛታት ቱርክን ክሳተፉ እንከለዉ፣ ንህሉው ማሕበረ ቁጠባዊ ህይወት ሰራሕተኛታት ኣፍሪቃ ዘረድኡ ጽሑፋት ከም ዝቐረቡን ብዕምቆት ከም እተዘተየሎምን ይፍለጥ። ሓለፍቲ ናይቲ ውድብን ካልኦት ማሕበራትን ሰራሕተኛታትን ምስ ፕረዚደንት ኢሳያስ ኣፈወርቂ ተራኺቦም ንብድሆታት ማሕበራት ሰራሕተኛታት ኣፍሪቃ ዝምልከት ክፉት ዘተ ከም ዘካየዱ ይፍለጥ። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ብ23 ለካቲት ምስ ምክትል ሚኒስተር ጉዳያት ወጻኢ እታ ሃገር ኣምባሳደር ከማል እስማዒል ተራኺቡ ኣብ ምድንፋዕ ክልተኣዊ ዝምድና ዘተኮረ ዘተ ኣካይዱ። ኣብቲ ርክብ ኣቶ ኢብራሂም ሰላምታ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ድሕሪ ምብጻሕ፣ ክልተኣዊ ሽርክነታዊ ምትሕግጋዝ ንምድንፋዕ ኣብ መንጎ ዝተፈላለያ ሚኒስትሪታት ክልቲኤን ሃገራት ክካየድ ዝጸንሐ ርክባት እወታዊ ውጽኢት ይርከቦ ከም ዘሎ፣ ዝያዳ ንምምዕባሉ ድማ ሓባራዊ ጻዕሪ ከም ዝሓትት ጠቒሱ፣ ኣብ መዳይ ስልጠናን ምምዕባል ዓቕሚ ሰብን ሓባራዊ ስራሕ ንምዕማም ቅሩብነት ኤርትራ ኣረጋጊጹ። ኣምባሳደር ከማል እስማዒል ብወገኑ፣ ዝምድና ኤርትራን ሱዳንን ብዝሰፍሐ ናይ ምትሕግጋዝ መደባት ንምድርዑ ብሓፈሻ፣ ክልተኣዊ ምትሕግጋዝ ሚኒስትሪታት ጉዳያት ወጻኢ ንምሕያል ከኣ ብፍላይ ሃገሩ ድልውቲ ምዃና ኣነጺሩ። ኣብቲ ርክብ ብወገን ኤርትራ ሓላፊ ህዝባዊ ጉዳያት ኣቶ እስማዒል ሙሳ፣ ብወገን ሱዳን ድማ ሚኒስትሪ ጉዳያት ወጻኢ ዋና ዳይረክተር ክፍሊ መዳውብቲ ሃገራት ኣምባሳደር ኣልቡኻሪ ኣልኣፈንዲ ተረኺቦም ነይሮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣባላቱ ሰሪሖም መነባብሮኦም ንኸመሓይሹ ዝተፈላለየ ፕሮጀክትታት እዩ ዘተግብር ዘሎ። እዚ መደባት እዚ ብኣድማዕነት ንኽትግበር ድማ ምሕያል ውዳበ ኣባላት ወሳኒ እዩ። ቀዳው ተወልደ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ውሽጥን ኣብ ደገን ምስ ዝርከቡ መሻርኽቱን ገበርቲ ሰናይን ብምትሕብባር ማሕበረ ቁጠባዊ መነባብሮ ሓርበኛታት ኣባላቱ ንምምሕያሽ ዘካይዶ ዘሎ ጻዕሪ ኣብ ሸቶኡ ንኽበጽሕ ውዳበ ናይተን ኣብ ዞባታት ዝርከባ ጨናፍሩ ክሕይል ከም ዝግባእ ኣብ ባረንቱ ኣብ ዝተኻየደ ርክብ ተገሊጹ። ኣብቲ ኣጋጣሚ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውደባን ዳግመ ምውህሃድን ኣቶ ዓንደማርያም ገብረክርስቶስ ኣብ ዝሃቦ መብርሂ፣ ብማሕበር ክካየድ ብዝጸንሐ ስንኩላን ናይ ምሕጋዝ ዕማም ኣብ ዝሓለፈ ዓመት ብርክት ዝበሉ ናይ ምጥያስ፣ ልቓሕን ሓገዝን መደባት ከም እተተግበሩ ዘተባብዕ ውጽኢት ከም እተረኽቦምን ብምጥቃስ፣ ኣብ ኩለን ዞባታት ብሓፈሻ ኣብ ጋሽ ባርካ ድማ ብፍላይ ዝተዋህበ ዘዋሪ ልቓሕ ኣብ እዋኑ ብዘይምምላሱ ካልኦት ተመሳሳሊ ዕድል ከይረኽቡ ዓንቂፉ ከም ዘሎ ኣረዲኡ። ሓላፊ ጨንፈር ማሕበር ኣብ ዞባ ጋሽ ባርካ ኣቶ ሽመንዲ ወልደገርጊስ ብወገኑ፣ ሓርበኛታት ስንኩላን ሰሪሖም መነባብሮኦም ዘመሓይሽሉ ባይታ ንምጥጣሕ ማሕበር ዓቕሙ ዘፍቅዶ ጻዕሪ ይገብር ከም ዘሎ ብምግላጽ፣ ዝውጠኑ መደባት ብዘይ ሓያል ውዳበን ተበግሶን ኣባላት ክዕወት ስለ ዘይክእል፣ ኩሎም ስንኩላን ኣብ ማሕበሮም ክጥርነፉን ንምድልዳሉ ክሰርሑን ተላብዩ። ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጃኮሚኖ ድማ፣ መነባብሮ ሓርበኛታት ስንኩላን ኲናት ንምምሕያሽ ዝካየድ ጻዕሪ ንማሕበር ጥራይ ዝግደፍ ዕማም ስለ ዘይኮነ፣ ምምሕዳራትን ካልኦት ኣካላት መንግስትን ዝከኣሎም ኣበርክቶ ክገብሩ ምጽንሖም ጠቒሱ፣ ውዳበ ማሕበር ብምሕያል ንስንኩላን ዝያዳ ተረባሕቲ ዝገብር መደባት ክድፍኣሉ ኣዘኻኺሩ። ተሳተፍቲ ብግዲኦም ንረብሓ ስንኩላን ዝወጹ ናይ ምጥያስን ልቓሕን መደባት ቅድሚ ትግባረ ብዕቱብ ክጽንዑ፣ ኣብ ዝኽፈቱ ናይ ስራሕ ዕድላት ንስንኩላን ቀዳምነት ክወሃብ፣ ዕድላት ዘዋሪ ልቓሕ ሓያል ቁጽጽር ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ማይ ምነ ዝተሰላሰለ ንጥፈታት ምዕቃብ ማይን ሓመድን ኣድማዓይ ከም ዝነበረ ሓለፍቲ ጨናፍር ሚኒስትሪታትን ምምሕዳራት ከባብን ከምኡውን ወከልቲ ህዝቢ ኣብ ዝተሳተፎ ኣኼባ ተገምጊሙ። ኣብቲ ንዝሓለፈ ንጥፈታት ብምግምጋም ሓድሽ መደባት ስራሕ ንምውጻእ ዝተቓንዐ ኣኼባ፣ ኣካያዲ ስራሕ ምምሕዳር ንኡስ ዞባ ማይ ምነ ኣቶ ኪዳነ ፍሩይ ብምትሕብባር ህዝቢ፣ ሰራሕተኛታትን መንግስትን ህዝባዊ ሰራዊትን ዕዉት ስራሓት ምዕቃብ ማይን ሓመድን ከም እተሰላሰለ፣ መርዓ ትሕቲ ዕድመ ንምግታእ ድማ ሓያል ጎስጓስ ከም እተኻየደ ሓቢሩ። ብዘይካዚ ኣብቲ ንኡስ ዞባ ዝነጥፋ ኣብያተ ጽሕፈት ሚኒስትሪታት ናይ ዘሰላስልኦ ንጥፈታት ጸብጻብ ከም ዘቕረባ ወኪል ኤሪና ገሊጹ። ኣመሓዳሪ ንኡስ ዞባ ማይ ምነ ኣቶ ፍረወንጌል ተኽለሃይማኖት ብጊድኡ፣ መርዓ ትሕቲ ዕድመ ሓደ ካብ ጠንቂ ሞት ኣደን ዕሸልን ብምዃን ወለዲ ነዚ ተገንዚቦም ከወግድዎ ተላብዩ። ተሳተፍቲ ድማ ብዛዕባ ዝተገብረን ክግበር ዝግብኦን ጉዳያት ምስ ህዝቢ ኢሂን ምሂን ምባል ንዝያዳ ስራሕ ውጽኢትን ዝድርኽ ምዃኑ ጠቒሶም፣ ካብ ሕጊ ወጻኢ ኣብ ልዕሊ ዝሰርሑ ዝውሰድ ዘሎ ስጉምቲ ኣብ ግዜኡ ክኸውን፣ መሬት ጀራዲን ኣብ እተመደበሉ ይውዕል ስለ ዘየለ ምክትታል ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ኣብ ከተማ ሓጋዝ ዝተሃንጸት ንነበርቲ ናይቲ ንኡስ ዞባ እፎይታ ዝፈጠረት ናይ ካልኣይ ደረጃ ቤት ትምህርቲ ንምሉእ ኣገልግሎትን ዝጎደለ ክመልኣላን መምህራንን ተማሃሮን ጸዊዖም። ርእሰ መምህር እታ ካልኣይ ደረጃ ቤት ትምህርቲ መምህር ሽማይ ወልዳይ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመታት ተማሃሮ ካልኣይ ደረጃ ምስ ናይ ማእከላይ ደረጃ ተሓዊሶም ክመሃሩ ከም ዝነበሩ፣ እዚ ድማ ኣብ መስርሕ ምምሃርን ምስትምሃርን ኣሉታዊ ጽልዋ ከም ዝነበሮ፣ ምህናጽ እታ ቤት ትምህርቲ ድማ ነቲ ጸገም ከም ዘቃለሎ ጠቒሱ፣ ዘለዋ ሕጽረታት ምስ ዝማላእ ግን ዝያዳ ኣድማዕነት ከም ዝህልዎ ኣብሪሁ። መምህር ሽማይ ኣስዒቡ፣ እታ ናይ ካልኣይ ደረጃ ቤት ትምህርቲ 20 መምሃሪ ክፍልታት፣ እኹል ኣብያተ ጽሕፈት፣ ቤት ፈተነ፣ ቤት ንባብ፣ መኻዚኖን ካልእን ዘጠቓለለት ኮይና፣ ህንጻኣ ገና ምሉእ ብምሉእ ስለ ዘይተወደአን ኣገልግሎቱ ስለ ዘይተማልእን ግን ተማሃሮ ክጥቀሙለን ዝግብኦም 30 ኮምፒውተራት ኣገልግሎት ይህባ ከም ዘየለዋ ኣረዲኡ። ሓላፊ ምምሕዳር ናይታ ቤት ትምህርቲ መምህር ወሪዕ ክፍሉ ኣብ ዝሃቦ ርእይቶ፣ ምህናጽ እታ ቤት ትምህርቲ ዓቢ ፍታሕ እኳ እንተኾነ፣ ዘለዋ ሕጽረታት ምስ ዝማልኣላ ዝበለጸ ኣገልግሎት ብምሃብ ዝሓሸ ውጽኢት ክትህብ ከም እትኽእል ኣገንዚቡ። ተማሃሮ ብወገኖም፣ ብሩህ መጻኢ ንኽውንኑ ዝግበር ዘሎ ገዚፍ ወፍሪ ድሕሪ ምምስጋን፣ ማዕረ መዛንኦም ንኽስርዑ ዝተሓስበ መደብ ስልጠና ኮምፒውተር ዝጅመረሉ መንገዲ ክናደ ጸዊዖም። ኣብ ከተማ ሓጋዝ ዝተሃንጸት ናይ ካልኣይ ደረጃ ቤት ትምህርቲ ካብ ሸሞንተ ናይ ማእከላይ ደረጃ ንዝመጹ ተማሃሮ ተቐቢላ ከም እተምህር፣ ኣብዚ ዓመተ ትምህርቲ ድማ ን1098 ተማሃሮ ኣገልግሎት ትህብ ምህላዋ ሰነዳታ የመልክቱ።